سلامت عنا هبلنا تختاتلتي أخسماويان مرخب حفاش AMA نزي ساعات زيت سنادو زيناتات إنه فلما كان دغندي ندبتاتينا جيزاوي من محدار تجراي علامة زي تجلت أبصاب نقدامي منستر إثيوبيا أقربو عب تجراي سرقن من طلان عب حزب سقات فتيرو نبعد فاسيكا حدا خيلو سقا بشدشتميتن حمسان برنكشيات زتوسنة وسانة نخالوت كبابتات مرآيايو تباهيلو بزي حقاو منقدي عب مسقاقار مناسي زتطرطر والكسب عب قططر وعيلو كينات ماكلاي مبراق حضرت قرب ندادي قرنا أفريكا أقاديدو نايزيو من كالوتن زرزر كسعبيو سناي مكتتالو جيزاوي من محدار تجراي علامة زي تجلت أبصاب نقدامي منستر إثيوبيا أقربو عب موداتا معلت سلطانهم بريزيدنت جيزاوي من محدار تجراي مس قدامي منستر أبي أحمد تراخيبهم عمتاوي أبصاب أقربهم بريزيدنت جيزاوي من محدار تجراي ليتنال جنرال تادس ورده إسران شعتن مقاويت كلتشن عسرت شمونتنا متمرت مس قدامي منستر أبي أحمد بمرخاب عمتاوي أبصاب سراح كم زغربو كابيت صحفة قدامي منستر زتوها حاطر مجلتي أملاخيتو أت بيت صحفة قدامي منستر زكافلهم مجلتي اتاخيبا أب مقبالة تبصابن رخبتات أب مزتاي زتكرو كانت نبره زرزر تحستو يخون وصيت تزاتجن أي جلتن إذا أخيبا ليتنال جنرال تحدث نايته جيتاتشو رداتك يوم أب كلل تجراي جيزاوي من محدار كمرحو بشومنت ميازيا كلتشن عسرت شومونتنا متمرت كاب سلطان زحزو لك حدا عمت دحر مصنحيو اتصبصاب بزبل ركبات تخايدو زلو جنرال تادس ورده قدم مشامم مكتل بريزيدنت جيزاوي من محدارن حلف كابيني سكرتاريات سلام دحننتن كوينوم مغلغالوم تذكريو أب أوان مسجار مريحنة قدامي منستر أبي نتلوتي أكل سلامون وقعونا تقبابرا مدب مسجار مريحنة كبلو زقلت خوينوم أزد ما حدش بوليتيكاوي بحل نمعباي زعل ما يتباهي للقوان تنبرا أب تقرايجن تبزبل سراح أي سرحن أتجيزاوي من محدار تقراي يقداس أب بوليتيكاوي وطرن مبتتان تقارو ناسعيبو بمبال وغسيتاتات أب مستأنقادلو ليتنا الجنرال تحدثه سلطان مسحازو نوشتاوي من محدار تمزابلتي IDPs ناب وقل بوتوم نخملسو ممتشاون أبز ترفو كبابتات مسرح مقلطافن كامون مسممع بريتوريا زسمعمع مفتاح صوارن داغمه وحدتن تغادلت نبر مرغغات حويسو شومونت قلف عمامات جيزاوي ممحدار زغلط ناي حدا ገጽ ሰነድ ፈሪሞም ስልጣን መقبالهم ዝፍለጥ ኮይኑ እትሕዚ ዘይተገለጸ ጸብጻብ ፕሬዝዳንት ጀነራል ታደሰ ነቶም ሾሞንተ እማመታት ቀዳማይ ሚኒስተር ፈጺሞም ዶ አይፈጸሙን ዝብሉ ነጥብታት ዘካተተ ከም ዝኸውን እናተገመተ ዘሎ እቲ ጸብጻብ ኣብቲ ቅድሚ ሓደ ዓመት ዝተኻየደ ስነ ስርዓት ምትሕልላፍ ስልጣን ካብ ኣይተ ጌታቸው ናብ ጀነራል ታደሰ ወረደ መሐመድ ዓሊ ዩሱፍ ዲፕሎማስያታትን ወከልትን ዝርከብዎም ላዕለዎት ሰበስልጣንን ኣባላት ማሕበረሰብ ዓለምን ተረኺቦም መንባሮም ዝዝከር እዩ أب تجراي سرقن من طلان أب حزبي سقات فتيرو أب ملا تجراي بفلاي دما بكتما مغلة حزرت نداد سعيبو زمت وسخ واقع تعريف تشكركرتي زسعبو تقم حزبي بأجرو نمخاد أب زفتنلو زل أوان بعد كذا تحجز سرقن من طلان كترانن أب حزبي سقات فتيرلو أب زوان حزبي أب إيدو زخفلو وطاطا تاكسي بزي مهلاو انتحلوون ناي عسر تحموش تبر تعريف تاكسي ناب 7 حموش تنبر بسنك حزرت ندادي موساخو سعيبو حزبي كاب كتما كساب قطر بأجرو كقعاز تجدد انتخون نزت أجم تبليتهم حق البونت قلباب جيرومن والكسبات ناي من طلا سرقن كترانن أب لعلز تتأجم حزبي يبتحلو إذا تكبر أب ملا نبار محبرسب تجراي ناي ጸጥታ ስጋት ኮይኑ ቀጽሉ በፍላይ ኣብ ከተማ መቐለ ኣብ ሓወልቲ ክፍለ ከተማ ማርታ አደባባይ እናተባሃለ ኣብ ዝጽዋዕ ናብ እንዳ ገብርኤል ቤተክርስቲያን ኣብ ዝወስድ መንገዲ ሊያቡ ብጉጅለ ኮይኖም ህዝቢ በውፅን መተውን ከልኪሎም ወለው ኣብዚ ከባቢ ኣብ ወርሒ ለካቲት 2018 ዓመተ ምህረት ሰብ ቀቲሎም ኣብ ጉሓፍ ምድር ባዮም ዝዝከር ኮይኑ ሓዚ እውን እቲ ከባቢ ከቢድ ናይ ጸጥታ ስጋት ኮይነሎ ዓዲ ሓቂ ኣብ ዝበሃል ከባቢ ማርታ አደባባይ ኣብ ጥቓ ቀጽሪ ዓዲ ሓቂ ዩኒቨርሲቲ መቐለ ኣብዚ ዓመት ክልተ ግዜ መንነቶም ብዘይፍለጡ ሰባት
ቦምቢ ብምፍንዳእ ነቲ ናይ ከባቢ ማሕበረሰብ እናሃወኹ ዝጸንሑ ሕዚ ድማ ነቲ ከባቢ ናይ ምንቅስቓስ ስጋኣት ኮይኖም ኣለዉ በተዛማዲ ኣብ ከተማ መቐለ ካብ ከተማ ናብ መስመር ኣይናለም ኣሪድ ዝወስድ መንገዲ ህዝቢ ናይ ታክሲ ዝኽፈል ገንዘብ ሲኢኑ ብእግሩ ኣብ ዝጓዓዘሉ እዋን ብዕጥቂ ዝተደገፈ ስርቅን ክትራንን ይካየድ ኣሎ እቶም ብጉጅለ ዝተዋፈሩ ሊያቡን ከተርትን ኣብ ዝቀረባ መዓልታት ብምኽንያት ምኽባር ክፍሊት ታክሲ ህዝቢ ብእግሩ ንዝገብሮ ምንቅስቓስ ስጋኣት ኮይኖም ይርከቡ ናይ ዘመርኣያ ድማ 28 መጋቢት 2018 ዓ.ም ሰዓት 7 ፈረቓን ናይ ቀትሪ ኣብ ክፍለ ከተማ ዓዲ ሓቂ ጣብያ ህዳሴ ቀጠና 11 ፍሉይ ቦታ ኣብ ከባቢ መብራህቲ ሓይሊ ዳግም ኣምሳል ቤት ትምህርቲ ንሓደ ውልቀ ሰብ ብባጃጅ ሃንጊ ገይሮም ከምልጡን ተፈትኑ በቲ ናይቲ ከባቢ ማሕበረሰብን ፖሊስን ብተኽሲ ክትሓዙ ምኽኣሎም ፖሊስን ህዝብን ክፍለ ከተማ ዓዲ ሓቂ ዘርኣዮ ግሁድ ፍጻመ ስጋኣት ጸጥታ ኮይኑ ኣብ ከተማ ዓድዋ ብተዛማዲ ዘይልሙድ ፍጻመ ወንጀል ብሓሽሽ ተደፋፍያ ኣዲኣ ዝቐተለት ጓል 16 ዓመት መንእሰይ ነቲ ኣብ ሕብረተሰብ ዝቐጸለ ስጋኣት ጸጥታ ዝያዳ ክጋደድ ይገብሮ ኣብዚ እዋን ኣብ ትግራይ ዘይተለመዱ ኣደንዘዝቲ ሓሽሻትን መስተን ብምጥቃም ዝፍጸሙ ወንጀላት እናተበራኸቱ ዝመጹ ዘለው ኮይኖም ኣብ ሕግን ተሓታትነትን ብዘሎ ልሕሉሕ ኣካይዳ ህዝቢ ኣብ ከቢድ ሻቅሎት ኣእትይዎ ይርከብ ምስ ሰላም ትግራይ ዝጸልኡ ሓይልታት ምጽማድ ንህዝቢ ዘይምግዳስ ኢሎም ንኣክሱማውያን መራኸቢ ሓፋሽ ርእይቶ ዝሃቡ ወገናት ሕወሓት ምስ ህዝቢ ትግራይ ዝጨፍጨፉ ሓይልታት ሻዕብያን ፋኖን ምጽማዱ እናተገለጸ ዝመጽእ ኮይኑ ኣብዚ ቅነ ኣብ ከተማ ሸራሮ ዝተገበረ ናይ ርክባት ጽምብል ህዝቢ ዳግማይ ናብ ናይ ሓዘን ዳስ ዝመልስ እዩ ክብሎ ዝገለጹ ወሃብቲ ርእይቶ ብወገን ኣምሓራ ፋኖ بوغن إرترا شعبية أتملو تنتت هزب تግራይ زترفة أمام سلام بريتوريا تقاومهم انتبقعو ህወሓት በወገኑ ነትናቶም ሓሳብ በመደጋፍ ንውዕል ፕሪቶሪያ ጥሒሱ ናብ ጽምዶ ተጸምቢሩ ፕሪቶሪያ በሙሉእነት ክፈርስ ይሰርሐሎ እዚ ድማ ንህዝቢ ዘይመገዳስ ዘርኢ ሓቂ ኢሎም ፋኖ ኣነ ኣብ ኩናት ትግራይ ተሳቲፈ ኩሉ ልዕሊ 7 ዓመት ህፃን ትግራይ ረሽን ዝብል ትእዛዝ ደብዳበ መራሕቲ ኢትዮጵያን ሻዕብያን ኣፈጺምና እንትነብቅዕ ንምንታይ ኣብ ፕሪቶሪያ ዘይተሳተፍና ዝብል ዘንተመጎት ብምልዓል ዓርሱ ነቲ እማመ ሰላም ከም ዝነጸገው ኣፍሊጡ እዩ ሻዕብያ እውን እንተኾነ በፕሬዝደንት ኢሳያስ አቢሉ ተኾሊፍና ከበል መፍሳስ ደምን መርሸንተን ተጋሩ ዘይምጽጋቡ ዘርኢ ዘረባ ምስምዑ ዝዝከሪዩ እዚ ህዝብ ትግራይ መሊእና ዘይጽነትናዮ ዝብል መልእኽቲ ዘለዎ ዘረባ ፕሬዝደንት ኢሳያስ ንምፍልላይ ርክባት ሻዕብያን ኢትዮጵያን ምኽንያት ዝኾነ ውዕሊ ሰላም ፕሪቶሪያ ዝተናውሐ ተፈጻምነት ውዕሊ ፕሪቶሪያ መሊሱ ካሊ ኣበር ክፈጥር ገይሩ ወሎ ጽምዶ ኣፍሪሱ ጽምዶ ዝመስረተ ስርዓት ህወሓት ብቐጥታ ነቲ ናይ ሰላም ዝጸልእ ናይ ደግ ሓይሊ ብምድጋፍ ሰለስቲያዊ ስምምዕ ከም ዘሎ ፖለቲካዊ ልህቃን ተጻምት ኣካላት ብዝተፈላለየ መራኸቢ ሓፋሻት ክውዝዑ ጸኒሖም ኣለውን እቲ ጽምዶ ኣብ መንጎ ነንባዕሎም ክካሰሱ ዝጸንሑ ሓይልታትን ጠፊኡ እናበሉ ኣብ ልዕሊ መቃብሩ ዳንኬራ ዝዘብጡ ምዝነበሩ ሓይልታት ህወሓት ኣብዚ እዋን ትስዕስዐላ ዕሱብ ሰራዊት ዝተባሃለ ሰራዊት ሻዕብያ ተስፋሕፋሒ ዝተባሃለ ፋኖን ብሰንኪ ምንዋሕ ተፈጻምነት ውዕሊ ፕሪቶሪያ ናይ ጽምዶ ርክባት ብዓይኒ ፖለቲካዊ ረብሓ ስርዓት ኤርትራ ኣብ ሓደ ዳስ ከጽምብሎ ይውዕሉ ከም ዘለው ተጋሂደሎ ንበዓል ፋሲካ 1 ኪሎ ስጋ ብ650 ብር ንክሽየጥ ዝተወሰነ ውሳነ ንካልኦት ከባብታት መርኣያ እዩ ተባሂሉ እዚ ውሳነ ጽቡቕን ዝናድን ከም ዝኾነ ብፍላይ ድማ ነቲ ብኢኮኖሚ ኣብ ዓብይ ጸገም ዝርከብ ማሕበረሰብ ሓጋዝ እዩ ክብሉ ነበርቲ ከተማ አዲስ አበባ ተዛሪቦም ንበዓል ትንሳኤ ኣብ ከተማ አዲስ አበባ 1 ኪሎ ስጋ ብ650 ብር ንክሽየጥ ከም ዝተወሰነን ዕዳጋ ንምርግጋእ 600,000 እንስሳት ናብታ ከተማ ምእታዎም ቢሮ ንግዲ አዲስ አበባ ኣፍሊጡ ሓላፊት እቲ ቢሮ ሃቢባ ሲራጅ ኣብ ዝሃቦም መግለጺ ኣብ ግዜ ዕድጊት በዓል ዝኾነ ዓይነት ሕጽረት ቀረብ ፍርያት ንከይህሉ ሰፊሕ ምድላው ተገይሩ ነቲ በዓል ዝውዕሉ 600,000 ዝኾኑ እንስሳት ናብታ ከተማ ከኣትዉ ከም ዝተገበረን እዚ እውን ዕዳጋ ንምርግጋን ዓብይ በርክቶ ከም ዘለዎን ገሊጸን ብምኽንያት እቲ በዓል ኣብታ ከተማ ሕጽረት ሸቐጣ ሸቐጥ ንከይፍጠር ቅድመ ምድላው ከም ዝተዛዘመ ዝሓበራ እተን ሓላፊት ብፍላይ ስጋ 1 ኪሎ 650 ብር ንክሽየጥ ከም ዝተወሰነ ዕላዊ ገይረን ዘይሕጋዊ ወሰኽ ዋጋ ኣብ ዝገበሩን ዕዳጋ ኣብ ዝህውኹን ኣካላት ጥብቂ ስጉምቲ ከም ዝውሰድውን ኣገንዚበን ኣለዋ እቶም ነበርቲ
بتوسخ عالم أبزحز أوان أبكب تجمع تركب بفلاي دما كمن إثيوبيا زبلا هاجرات أبتزلون تجمع تدراريبو هزبن أبكبدنا إيكونومي عزق تأتيو يركب دحر مبال كم تحزي نبع الفاسيكا 1 كيلو سجا ب650 بر نكشيات توسينو زلو سقمتي نكالوت كبابتات مرآيا أيو بخال وجن دما ناي تعدي إيكونومي كرجاجعون زجبري لهم بفلاي تجراي أمحارا إلون كالوت كبابتات إثيوبيا بزتولع كنات سعبو هزبن بكل مداي زتهاسي أيو كبلو ريتهم نأخسماوان مرخب حفاش ذهبوا وجنات تزاربهم بزي حقاوي منجدي عب مسججار مناسي زتطرطر والكسب عب قصصر وعيلو فيدرال بوليس إثيوبيا لعل 5 دقائق نستيو كعمتا مخنيات زخونن بموت لعل 100 سبات زحتت زبلو زي حقاوي السجاجار سبات عب كل تግራይ ከተማ ሽረ እንዳስላሰ عب قيدي كمزاتوه أفليتو بوليس 28 مقابيت 2018 عام تمرت عب زوصو مجلتي كم زبلو أتي يتبارك داويت ويدما كبروم داويت بزبل زفلت والكسب نلعل 3,000 سبات بزي حقاوي مسججار زطرطر سب كوينو مسكالو 9 مشارغت ايو عب قيدي أتيو أتنسو زمرحو مربب كاب 2010 عام تمرت تحيزو كاب إثيوبيا سودان إيرترا جيبوتي كينيان سوماليان مناسات بمملمال ناب ليبيا يوسدوم كم زنبره بوليس عب مجلتيو حبيرو اتو ماسجاجرتي عب ليبيا 5 مخزنات كم زلومن قدات زقويلون زساغيلون كم زخونن بمجد زحدغنيا جبن لعل 3 بليون بر كنقساقسو كم زصنحون بوليس غليصو ات غجله اسجاجرت سبات عب ليبيا عب زركبو مخزنات سدتኛታት ጫዊው ካብ ስድራ ቤቶም ዝተፈላልየ መጠን ዘለዎ ገንዘብ ክልኹ እቶም ክኸፍሉ ዘይከኣሉ ድማ ኣብ መዓልቲ ሓንቲ ንእሽቶ ምሕደር መግቢ ጥራይ ብምሃብ የሳቂዎም ከም ዝነበሩ ይንገር ብተወሳኺ እቶም ክኸፍሉ ዘይከኣሉ ኣእዳዎምን ኣእጋሮምን ብጎማ በትርን ገመድ ኤሌክትሪክን ብምሳር መዕሸግ ማይ ፕላስቲክ ብምቅጻል ኣብ ኣካላቶም ብምፍሳስን ልዑል ስቅያት ከም ዘውረድሎም ፖሊስ ገሊጹ ምርመራ ፖሊስ ከም ዘመልከቶ ተግባር ናይቲ ጉጅለ ሞት ሓያሎ ስደተኛታት ሞግዳእቲ ከምውን ምዕማጽ ደቂ ኣንስትዮን ከቢድ ኣካላውን ስነ ኣእምራውን ጉድኣት ከም ዘስዕበ አረጋገጹ ፖሊስ ፌደራል ኣብ ዘውጽኦ መግለጺ ልዕሊ 100 ገዳያትን ስድራ ቤቶምን ኣብ ውሽጢ ሃገርን ኣብ ወጻእን ቃለ መሕተት ከም ዝገበሩ ሓቢሩ ኩናት ማዕከላዊ ምብራቅ ሕጽረት ቀረብ ነዳዲ ቀርኒ ኣፍሪካ ኣጋዲዱ ኩናት ኢራን ኣብ ዓለማዊ ቀረብ ነዳዲ ዘተበገሰ ምዝንባዕ ብተዘዋዋሪ መንገዲ ወታደራዊ ዓቕሚ ኢትዮጵያ ሓዊሱ ሃገራት ቀርኒ ኣፍሪካ ስጋት ምፍጣሩ ኣብ ኣሜሪካ ዝመደብሩ ማዕከን ዜና ባርነስ ሓቢሩ ምስ ውጽኢታዊ ምዕጻው መስመር ነዳዲ ሆርሙዝ ዝተተሓሓዘ ዓለምለኻዊ ምዝባዕ ቀረብ ብምጥቃስ እቲ ጸብጻብ ኢትዮጵያ ኣብ ዝሓለፉ ሰሙናት ብርቱዕ ሕጽረት ነዳዲ ከም ዘጋጠማ ብምሕባር መንግስቲ ስጉምትታት ምክፍፋል ነዳዲ ንውሱናት ዓውድታት ቀዳምነት ክህብ ተገዲዱ ዝበለ እቲ ሓበሬታ ብመሰረት እቲ ትንታነ እዚ ሕጽረት እዚ ንወታደራዊ ሎጂስቲክ ኢትዮጵያ ብዓቢኡ ከም ዝጸልዎን ቀረብ ናፍታ ምስ እግረኛ ስርሒታት ኢትዮጵያ ብፍርቂ ከም ዝነክዮ ይገልጽ ሰበስልጣን ወታደራዊ ድሌታት ምስ ምዕቃብ ስርሒታት ናይቲ ቀንዲ መንቀል ቁጠባ እቲ ሃገር ዝኾነ መንገዲ ኣየር ኢትዮጵያ ሚዛን ብምሃብ ኣብ ነዳዲ በጀት ዝጸንሐ ውስንነት እውን ጻቕጢ ፈጢሩሎ ኣብ ዝሓለፉ ኣዋርሕ ኣብ መንጎ ኢትዮጵያን ኤርትራን እናወሰኸ ዝኸይድ ዘሎ ወጥሪ ዝደርኽ ኣብ ቀርኒ ኣፍሪካ ሓድሽ ኩናት ከካይድ ከም ዝኽእል ተንተንትን ኣህጉራዊ ማዕከናት ዜናን እናጠንቀቑ ይመጹ ዘለዉ ኮይኖም እቲ ሕዚ ኣጋጢሙ ዘሎ ሕጽረት ነዳዲ ነቲ ኢትዮጵያ ብእግረኛ ክተካይዶ ተሓስብ ወታደራዊ ምንቅስቓስ ብፍርቂ ከም ዝቕንሶ ኣፍሊጡ ኣብ መፋርቕ ወርሒ መጋቢት 2018 ዓመተ ምህረት ብኤጀንሲ ኣናዶሉ ዝተዳለወ ጸብጻብ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ዳግማይ ጎስጓስ ኩናት ኣብ 3 ኣህጉራት ካብ 10 ክሳብ 15 ሃገራት ዘሳትፍ ሰፊሕ ግጭት ከቀጻጽል ካልኣይ ኩናት ዓለም ኣፍሪቃ ናይ ምዃን ሓደጋ ክቃለዕን ከም ዝኽእል አጠንቂቁ ዝነበረ ኮይኑ ነዚ ኩነት ክናዋሕን ካሊ መፍትሒ ሓሳብ ክናደን ዝገብር ጽልዋ ነዳዲ መገጣሙ ድማ ከም ዕድል ክረአ ዝግብኦ ምትራፍ ኩናት ኣብ ቀርኒ ኣፍሪካ እዩ ክብል ጸብጺቡ ካብ ኣኽሱማውያን መራኸቢ ሓፋሽ ናይ ዝዕለት ዜናታት ክትከታተሉ ጸኒሕኩም ንምክትታልኩም ነመስገን ምዝተረፉ መደባትና ሰናይ ጊዜ